تبلو كلهم حزب كريستيان العالم على آمين. قبل حواريات معرف حدا كفاد حدا كسر كسر عسر تخلته. تيوفيلوس عبد قدامي صحوب زعبا يسوع كمجم بتحيزو بساعتان سماي زعرق الله معلتي زغورن زمهارن زنت يلكن نيره سماي كلم معراج نتوم زحاريوم حوارات بحيل منفس قدوس عززهم بدهري حماماتو نربع معلتي زاكل ندترأيوم بزعبا مندست أملاك كان ندنقرهم بوزح زيقاقي مرداتا هياو كم زخنة جزار أسو أريوام مسو أو أما عدي تقمطو كلها كم زسعر نداولو عززهم نتي كاواي سمعكمونه أبو تسفى تصبيون بركابي يرسالم أي توتو كما يوحنس بما إيزة أم نسخاتكم قنا دحر قرب معالتا منفس قدس كتتمقو إيخم أما عد مستقربو كأغويتا أبزي جيزي إزي دخان إسرائيل مليس كان من دستي تقوم الله داولو حتى توا يسوس كاني نتي أب سلطانو زمدو زمن إوانن كتفولتو أيتوها وكمن منفس قدس نباخاتكم مسزورد جنا حيل تقبلي أخم أبي يرسالم أب كل يهودان أب سماريان كسع وسل مدرخان مسخاخر كتخوني أخم قولهم إذا مسولهم دمان إندار أيون سمايات عرقة كابعين تو خاب دمنا صورته السوق عرب
ጸሎትና ይኹን አቡነ ዘበሰማያት ንበል Oh
مشكر سنصوم تلون ويتانا الله مدحنا يسكو صوت الردا من برهات مرقم عبكين نحل قطعات يعطى بإكزيابير قال نمسات ظلمانيو تنسي
ሊቀ ጳጳስ ናባ ጳስቶስ ብፁዕ ጳጳስ ናባ ጳውሎስ ምስለ ኩሉ ሕዝበ ክርስቲያን ሊቀባ ሀገረ ኤርትራ ለማል እግዚአብሔር ምስለ ኩል سمايات زنا من بارك كمية تنسكها خنا زعمت زي فرق مدرين بارك أبسكها خاب أبكت مثل خان زوجت الحق وزتت لام جبرنا سلام كاسنا عنا كل جزين أنا سنين كحاز حاسب ولبي صنوعات حياتات زخون ملاس كل ساعة بكبتس بيت كريستنا زكولي كأونت بيت كريستنا سلامها وأملاقنا النفس وكبب بسم ما قدمي حيالا زخون سلام أبزحلهم بغنو حيمان كوينهم نزموتو زعرفوا النسات أبوتاتنا أحواتنا أحدنا نعرف كرسوس أملاقنا أبي يرسلم سماوي تواكو بخفلهم بإعتان بغلوان ويني بميرهم بمبلغة المكارج جنب صحفت من باب باقوح بيت المقدس نزحالي مبارك وكرسوس أملاقنا محرف نمركاب أبزي مسانة تأكيهم زلو كلهم رحلهم أكل من مفرهم مدنقز من بار من سوات يصاروا القا كلهم تقبلهم نستجنوا أسمنت كل أحد كسبس مع سرت نستعصوا وأب سدتهم
Thank you.
ነገሲ ነግሶ ባቲ ኃይላኒ ጾበት ጸጋዋ ባቲ አብያን ከብሮ ባቲ መኳንንት የህዝብ ምድረ ሊያፈቅሯት አፈቅበላ ቅቧት አቅበለኪያ የሐስሱ ይረክቡ ሞገሳ ውስተ ፍናወት ጽድቅ ጣንሶቶ ውስተ አሰረትን እድሜ የከመት ሀቦም ለሊያምሩ አጠሪቶ መዛኩቶ በከመትም ላተታ ዘኩሎ ያምር ወእቱ የአእመራ ወዘኩሎ ይጠየቅ በእቱ አሰን የፍኖታ ውእቱ ዘአቦ ለያዕቆብ ኩልየ ወለእስራኤል ቅዱስ ወወንዝ አስተርአየት ይበምት ዋሰት ወድከመ ጓለም ያው ነው አነ ጸዳቲ ቤተ ወቀማ ዋቀመ ስብሐተ ሃይማኖት ዘብሃት ዘዚያ ጥባው ተሳት ውስተ ዚያ ዘዚያ ወይ ማሰራለ ወዘዚያ ማዕደ ከነ ወዘዚያ ቆተወነ ስክን ዘተብደ ዘአብ ወእቱ ይትጋስ አብየ ወለለ ያውጾም ያውጾም አይምሮ ያውጽ እንዘተብ ንሱ ብሎ በስተወስተ ወይ ወድግ ዋለ በል ወህያው አብሳ መዳኒነ ውእቱ ዘቤዘወነ መዛዝጋው ወተሳየተነ በዛተ ደሙ አለየ
አድነን ኩላ በዛው ወልዶን ኩለ ጀጋባን ኩለ ገዘባን ኩለ አለባሰባን ኩለ ገዘባን ተረምሮ ባልወጣ ረክቱም ዘዓለማዊ አረማውያን ጸጋን ነገተው አይለው ልብነ ወልቦና ከመንራ በነብየ እስከረዝሎፎ አምኩሉ ጋር ያምግራበን ነገ ነገር በቃለ ወስብራተ ወኩሉ ጊዜ ወዛባት ወዛባቤ ወዘመንገዘ ሰማያት ተኩለም ቅዱሳን ሰማያት ኢየሱስ ክርስቶስ ጊዜ ነው ተዘከም ተዘከም በሰዓቱ ጊዜ ነው ወዘመን ማለት ኦ እግዚኦ ባይነ በረተ ከናስራኒ አሰረ Oh
ስጋ አምላክ በሲኦል ወሪዶ ዘምሉ ላ ሰማያት ዘይትነገር ወሪዶ አው ዘይትከፈል በአቲ ምስላቡ ሰማያት ገብረ ምስላቡ አክሊሎም ለመላእክት ወደ ሊቃነ መላእክት ኃይል ለኃያላን አጽፎ ለአጋዕዝት መንበዘም ቅድመ ዓለም መንግሥቱ ሰማኒት ለቅዱሳን እዘዝ ሊናሁ ለአብ ዘይትረከብ እቱ ጥበቡ ለአብ ውእቱ ኃይሉ እቱ የማኑ እቱ ምክሩ እቱ ሊናሁ ወደ መዝራዕት ዘአብ ኮይነ እንከን ዘነአምን በሃይማኖቱ ንገኒ ከመ ውእቱ ብርሃነ ጽሕፈተ መድኃኒት ምስዋዕ ረድኤት ወመምህር ዘይትቃወም ለነ ዘይአሲ ተወካፌ መጽናዕተ ቅጽሬነ ውእቱ መላዊ ውእቱ አንቀጽ ፍኖተ ሕይወት ፈውስ ሲሳይ ወስቴ መኮንን ነአምን ሕማም ወለዘይሐምም ዘተወልደ በሥጋ ዘይትወለድ ወይቶ እያወልደ አብ ተገብረ ዘይትገመር ዘኃጢአተነ ነሣ እንዘ አልቦ ኃጢአት መውየር ሀይወ እምሰማያት ማህበ አብ አሕያ በሕማማተ ሥጋሁ በዘወነ ወደሞ ክቡረ መንፈሰ ሕይወት ወቅድሳተ መንፈሶ ወሀበነ ወማየ መንጽሔ ዚአነ ዘያበርህ ውስተ አልባቢሆሙ ለእለ የፈርህዎ እስመ ምስሌሆሙ ለዝልፉ ሀሎ ዘረሴእነ ነኪራነ እምኩሉ ፍኖተ ሰይጣን ሀዳፌ ነፍሳት ዘወቱ ኩልነ ንትፈቅድ ዘንተ አምላከ ከዊኖም ቅድመ ዓለም ምስለ አብርዮ ለዓለም በማእሰረ ኃጢአትን ዘይተሐጐር በኃይለ ጥበቡ አርዌ ይትከይድ በአእምሮ ጀጋይ ለሞተ ቀኔ ፈቂዶ ይፈውስ ትዝምደ ሰብ ተገብረ በማኅፀነ ድንግል ተሃቢዮ ለኩሉ ኃይል ለበሰማያት ማኅደር ወለእለ ይትቃወማ ኃይል በየአእምሮ ሰወሮሙ ሥጋ ለብሰ ዘይማስን ወዘኢይማስን ለመዋቲ ሥጋ ረሰዮ ዘኢይማስን ዘባርያ ሥጋ ዘመዋቲ አዳም አርአያ ዘይማስን ዘቦቱ በአርአያ ዘይማስን ተነስተ ወትእዛዛተ ጽድቅ በወንጌል መጠወ ዘውእቱ ጸዋዒ ዘበመንግሥት ንሕየው ተሚረነ ወውእቱ ወንጌል ማእሰረ ሰይጣን ተበትከ ከመ ሞት ሕይወተ እንዲትካፈል ወእምናእምሮ ልቦና ንስሐ ውእቱ ከዊነ ሰብ ወልደ እግዚአብሔር አምላክ ዘተወልደ እምአዳም መዋቲ ወበአምሳሉ ተሰዊጦ ነስአ ዘቀዳሚ ለተወልደ ዘጸንሰ ብእሴ ዘውእቱ አምላክ ዘበአማን ዘበነቢያት አቅደመ ተአብቅዖ በሐዋርያት ተሰብከ ወእመላእክት ተአብቅዖ እምኀበ ኩሉ ተሰብአ ተሰቅለ በእንቲአነ ወመስቀሉ ቆመ ሕይወትነ ጽንዕነ ቤዛነ ዘውእቱ ምስጢር ሩባ ፍስሐ ዘይትወዳ ዘቦቱ ኩሉ ነፍሰተ ሰብ ያርህቅ እምእግዚአብሔር ይግልጭሃን ዘጸውዖት ረዛኢት ስብሐት ፍቅር እምእግዚአብሔር ታሴስር ወበእላ ከናፍር ጾታ ነኪሪት ካል ጥንቁቀ ዘእምትካትዋ አኮነ ይዜሰ ክሱተ ምስጢር ኮነ ለምእመናን አኮ ከመ ይትረአይ አላ ከመ ይትሐለይ ውእቱ ዝንቱ መስቀለ ቦቱን ይትመካ ከመ ንሴብሖ ወቦቱን ለይጠመቁ ምእመናን ፍጹማን እምኩሉ ዘተነግረ ዘያስተርኢ ዘይኮነ በአማን አድኅኑ ነፍሶሙ ወዝንቱ እለ ትጸንዑ ኢሕቱ ርእስክሙ አጽምሙ አእዛኒክሙ እለ ይትረአዩ አዕይንቲክሙ እለ በገሃድ ከመ ታእምሩ ፍቃዶ ለኢየሱስ ክርስቶስ ወኩሉ ምስጢረ መድኃኒትኩም ብእሲ ወአንስት ቅዱሳት እለ ሀለኩም ውስተ ተሞክሖ በእግዚአብሔር ያጽምዕ ዘንተ ውስጡ ለሰብ ክርስቶስ ጸመደነ ለሀባቡ አቅረበነ መጺኦም ድኅረ ወወሪዶ ውስተ ሲኦል ዘውእቱ ነፍሰ ሙታን ጽዮ ለሕይወት ርየሞት እንዘይወርድ በሥጋ ጀጋዮ ወአምሳሎ ቦቱ ከመ ያለምጥ ውይይተ ርየ በላልዮ ስነ መለኮቱ ጸርዐ በቃል አቢ እንዘ ይብል መኑ ውእቱ ዝንቱ ዘእምስልጣኔ ሰብአ ለቢሶ ሊተሙአነ መኑ ዝንቱ ዘእምስልጣኔ ተውቦ ሥጋ ለሀብ ይምስጠን መኑ ዝንቱ ዘምድረ ለብሰ ውእቱ ሰማያዊ ውእቱ መኑ ዝንቱ ዘበሙስና ተወልደ ውእቱ ዘይማስን መኑ ዝንቱ ዘነጭር እምሕጌ መኑ ዝንቱ ዘእምዚአየ ይፄዎ መኑ ዝንቱ ዘባሕይለ እሳት ምስለ ሞት ይትበአስ መኑ ዝንቱ ዘሞኦ ለጽልመት መኑ ውእቱ ዝንቱ ስብሐት ሐዲ ዘባርያ ዘተከለኒ ገቢር ዘፈቅድ መኑ ዝንቱ እንበለ ኃጢአት ዘሞተ መኑ ውእቱ ዝንቱ ስብሐት ዘብርሃኑ ለጽልመት አዕሮ ዘኢሐደገኒ ለእልያየ ይስፍን አላ ኩሉ ላበ ሰማያት ይስብ እለ ተውባን ነፍሳተ መኑ ዝንቱ ስብሐት ዘይከል ሥጋ ኢትማስን መኑ ዝንቱ ዘለቺፈቶ ይክል ምንትኑ ዝንቱ ዘያውደ ስብሐት ዘይትአተዝ ተሃጐልኩም ዝንቱ ወእምእሊአሁ ዘአማስን በላዕሌሆሙ አልብየ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማይ ኮነ ጸጋማይ የማናየ ኮነ ወታሕታይ ከመ ዘላዕላይ ወዳዕራይ ከመ ዘቀዳማይ እሙታን ተንሥኦ ሲኦል ከይዶ በሞቱ ለሞት ደምሰሶ እምድኅረ ተንሥአ በሣልስት ዕለት አይቆቶ ለአብ እንዘ ይብለ ዘአምላክ ቃል ጥዑ ከመዝ አብለከ አብ አኮ በዝንቱ ከናፍር ሁለት ወአኮ በልሳነ ሥጋ ዘባቲ ጽድቅ ወሐሰት ይወፅእ ወኢበዝህ ቃል ዘበችለ ነፍስ ግብር ይትገብር አላ በዝኩ ቃል አኩተ ከንጉ ዘብከ ይታወቅ በምድር በእንተ ይታወቅ እንተ ይትመጽእ ውስተ መናፍስት ሥጋ ዘበእዝነ ሥጋ ይተሐለፍ ወበእንተ በዓለም ይሃለወ በምድር ይትሐደግ አላ በዝኩ ቃል ዘበላዕሊት መንፈስ
መንፈስ ለከ ለባሕቲከ ይትናገር አብ ዘቺያከ ያፈቅር አብ ወዘቺያከ ይወድ ዘወት ኩሉ ማኅደረ ቅዱሳን ፍጹማን ቺያከ ይጸውዕ አርከ ቺያከ አበ ቺያከ መጋቢ ወቺያከ ረዳኢ አምላክ ወኩሉስ መለከ ኩሉ ወኩሉ ብከ ዘሃሎ ለከ አልቦ ካለ ዘይኮነ ዘነዚአከ ለባሕቲትከ ዘሃሎ ለዓለመ ዓለም ያእምርንከ ነላዊ ወኩሎ ነፍሳት ምስጢር ምድረ ጸልየ ለአብ ከመ ተአምሩ ወይትሬዩ አይር ጊቤ ኢየሱስ በእንተዚሁ ነላዊ ፍቱን እንከ ነገረ ሕማማት ከመ ተአምሩ በእናሃ ሳተፉ ለቅዱሳት ወለሞኑ ተገብሩ ተዝጋሩ አኮቴት ወአዲ እንግር እንዘ ይብልን አሁዊ ወትንስበን ዘባሕቲት ሀብተ ተሚረን ቻያው ንንሳ ዘይቤ ከመያበነ ዘአይን ይሬ ወእዝኒ ይሰምዕ ውስተ ልበ ሰብ ዘይትሐልል አስተዳለሩ እግዚአብሔር ለእለ ያፈቅርዎ በከመ ይቤ ሙሴ በአዳኒ ነቢያት ነህቶች ንሕነ ሂቦቶቶች ለነ ሎቱ ነሀብ ስብሐተ ዘሎቱ ስብሐት ወፅን ለዓለም ዓለም ኦ ኢየሱስ ክርስቶስ መከራ ስለምስ አሜን።
Carver.
Yeah.
እግዚኦ አቤከነ ጸር አቤከነ ወይ አቤከነ እንማለን ዓለም ዓለም ዳሰና መስዋዕትና ይቀበልና ዝበላና ያስጋ ስትናያትም ህይወት በለና አምላክ አዳመት ዳበረና ጸንቆ ፍስቅ ሰርተና አምላክ አሜን። አቡነ ዘበሰማያት Yeah.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለግብሮት ይገብሩ በአደ አብየ ዘመነ ክርስቲያን በእንተ አሰሩ የተገጻደ እግዝእትነ ቅድስት ድንግል ማርያም ወላዲተ አምላክ በደብረ ምጥማቅ ዘትነብር ላዕለ ሐመረ ብርሃን ላዕለ ቀመራ ለቤተ ክርስቲያን ዘህንጽ በስማ ወይእቲ ግድብት በብርሃነ መለኮት ወይቀውም አውዳቅ ኖም ሰራዊተ ምልአክ በበማዕርግዮሙ ወሊቃነ መላእክት ይሰብሑ ነግሮ ወይሰብሑ አውራፌኒ አሪቀውም አውዳን ዘይእትዙ ማዕጠንታቲሆሙ ወይሰግዱ ለእብየ ንጻ ወለለ ስግደታቲሆሙ ይቤልዙ ወይግባ ነጸረ አብም ሰማይ ወይረከበ ከማች ፈነው ወልዶ ዋሕድ ወተሰብሐ እምኔቱ በሰማይ ትኒ መጹ ካይፍ በጾታሆሙ ታጽኢኖሙ አፍራሲሆሙ ወይሰግዱ ቅድሚሃ ወሪኖሙ ላዕለ አፍራሲሆሙ መቅድመ ኩሎሙ ይሰግድ ቅዱስ ጊዮርጊስ ወድሬሁ ቅዱስ መርቆሬዎስ ወግርማሁ ኩሎሙ ሰማዕታት ይመስሉ ወይሰግዱ ላቲ ወይእምህዋ ወይእትኒ ትባርኮሙ ወይትመየጡ ድኅሬሆሙ ወእምዝ ካዕበ ይመጹ ማኅበረ ነቢያት ወጻድቃን ይሰግዱ ላቲ ወይትወሃቡ ቅድሚሃ ወከማሁ ሕፃናትኒ እለ ይቀተልዎሙ እለ ቀተሎሙ ሄሮድስ ይመጹ ወይትዋነዩ ወይትሐሰዩ በቅድሚሃ ይቀንሱ ወይትሐቀቡ አሐደ ላዕለ አሐዱ ሰበ ይሬዩ ዘንተ ግቡዓን ወይመሉ ይመልኦሙ ትፍስሕት ወይመስሎሙ ከመ ዘሃለዉ ውስተ ሰማይ ወለእመቦ ዘሞቱ አቡሁ ወእሙ አብ አዝማዲሁ አብ ፍቅሩ ሰበ ይስእላ ወይብላ ኦ እግዝእትየ ቅድስት ድንግል ወላዲተ አምላክ አርኢኒ እገሌ ሶቢሃ ታመጽኦ በአርአዮ ዘኮነ ቀዲሙ ወካዕበ ይወግሩ ላቲ መንዲላቲሆሙ ላዕለ ወትእህ ዘፈቀደት ወትዌግዶሙ ወይትካፈልዎ ለበረከት በንሲት ወከመዝ ይሬእይዋ ሐሙሰ መዋዕለ ክርስቲያኒሂ ወአረሚ ወሰበ ይፈቅዱ ይእቱ አብያቲሆሙ ይሰግዱ ቅድሚሃ ወይሰንዐውዋ ወይእትኒ ትባርኮሙ በእዴሃ ወይገቡ ጸሎታ ወበረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሰላም ለእለ ርእዩኪ ከመ ዓይነ ወለድት ሀበ እማ መዋዕል ሐምስ እስከ ይትፌጸማ ማርያም ንግሥት ውስተ ደብረ ምጥማቅ ከተማ ብፅዕት ዓይን ዘነጸራኪ በግርማ ወብፅዓት አይጋር ቅድሜኪ ዘቆማ ወበዛቲ ዕለት አይረፈ አብ ቅዱስ አባ መልቲያኖስ ዝንቱ ቅዱስ አብ መንኮሰ እምንሱ አብአዱ አረጋዊ ቅዱስ መሰወ ተጋድሎ አብየ ወእምዝ ፈለሰ ሀበ ደብረ ሀገረ ቄሳርያ ወይሰመይ ደብረ ታቦቶኖ በህየ ተጋድሎ አብየ ወሰበ ነበረ ስሳ ወሰብዓተ ዓመተ እንዘ ይጸመድ ወይትጋደል በጾሙ በጸሎት ወይተግ በሰጂድ ወሌሊት በሌሊት ወመዓት ወተሰምዐ ዜና ትሩፋቲሁ ወጽድቁ ወሰሚዐ ዜናሁ አሐቲ ብእሲት ዘማ ኃጥእ ዘእውቅት በገቢረ እከይ ወዝሙት ወትቤሎሙ ለእለ ይትናገሩ ጽድቆ ወቅድስናሁ ወአስቴማሁ ትንእድዎ አንትሙ ውእቱ ይነብር ውስተ ገዳም ወኢይሬኢ ገጸ ብእሲት ግሙራ ለእመ ርእየኒ እምአማሰንኩ ድንግልናሁ ወእምአልኮስኩ ቅድስናሁ ወእምነሰትኩ ትህርምቶ እሙንቱ ሰይአምሩ ቅድስናሁ ወንጽሕናሁ ወተቃወምዋ ላቲ በእንተዝ ነገር ኮነ ማእከሊሃ ወማእከሎሙ ጋይዝ ወተቃህቦ ወትቤሎሙ ምንት ትህቡኒ ለመሆድኩ አነ ሀቢሁ ወአውድክዎ ምስሌ በኃጢአት ወተሰንዐው ምስሌሃ ይሃብዋ ዘትቤ ንዋየ ወሰሚዐ ተንሥአት ወነሥአ ሰልግዋቲሃ ወአልባሲሃ ወኅብረታተ ብዙኃተ ወኮነ አርአያሃ ሰናየ ፈድፋደ ወሆረት ሀበ በአቱ እንዘ ትለብስ አጥርቅተ እሱራተ ወግልጉብ ገጻ ወሰርግዋቲሃ እሱራት በባሕቲቶም ወእምድኅረዝ ተሰወረት ሀበ መካን ቅርብ ወእምበአቱ እስከ ምሴት ወናሁ ጐድጐደት አንቀጸ በአቱ ወሰአለቶ ትድር በኀቤሁ ሐዘነ ቅዱስ በእንቲአሃ ወሀሌ በልቡ ወይቤ ለእመ ኀደግዋ አፍአ ይበልዕዋ አራዊት ወለእመ አባይክዋ ይከውን ጸብ ላዕሌየ በእንቲአሃ ወዘንተ ሚለው ውስተ በአት አብአ ወኀደገ ላቲ ዛብተ በአተ ወሖረ ሀበ ካልእት በአት ወኢቲሰ ለብሰት አልባሲሃ ሰናያነ ወተሰርገወት ወተቀብዐት ኅብረታተ ወቧዓት ኀቤሁ ወሐሰሰት እምኔሁ ከመ ይስክር ምስሌሃ ወትቤሎ አልቦ ዘይሬእየነ መኑሂ ዝየ ወአእመረ ቅዱስ ከመ ይእቲ መስገድቱ ለሰይጣን ጸላኢሁ ወይቤላ ተአገሲ ላዕሌየ እስከ እሬ ፍኖተ መሰን ፈርሆ ለእግዚአብሔር ይደልወነ ንፍልሆሙ ለሰብእ ዘከማነ ወወፅአ እምኀቤሃ ወአንደደ እሳት ወወደ እገሪሁ እሳት እንዘይብላ ለነፍሱ እመ
ትግሪ ሳለ ሲኦል ግበሪ ኃጢአት ወሰበ ጎንደ ዋታቢሁ ወርየቶ እንዘያዊ እገሪሁ ወደ ገጸት ፈፋደ ወሰሃበቶ ሙሴ እሳት ወገባ ልባ ወነሳት ወአውፃት አልባሲሃ ወገደፈቶ ወሰገደት ታሕተ እገሪሁ ወሰአለቶ ከመ ይትራዳ በእንተ መድኃኒተ ነፍሳ ወሐዘይም ሀራ ወይ ገስጻ በእንተ ህልቀተ ዓለም ወኩሉ ፍቶቱ ዘይሃሉ ወነሳት ወጥጉእ ልብ ወይቤላ ኢመፍቱ ለነ ከመ ንንበር በአሐዱ መካን ወወሰዳ ውስተ ደብር እምነ አድባራት ዘደናግል ወአዘዛ ለእመምኔት ከመ ተቀባ ወአስመረቶ ለእግዚአብሔር በዘተርፍ መዋዕሊሃ ወበእስሓት ሀበሪስ ጥሉል ወነሳት ጸጋ ፈውስ ወሰቶሙ ለብዙኃን ድውያን ወቅዱስ እሰ መርትያኖስ ፈርሃ ከመ ኢያምጽእ ቦቱ ጸላኢ ካልእተ ሲተ ወሆነ ሀበ ደሴት ዘውስተ ባሕር ወነበረ በየ ወኮነ አሐደ በዓለ ሐመር ያበጽሕ ሎቱ ሲሳዮ ወይሰይጥ ግብረ እደዊሁ ወሶበ ነበረ ብዙኃ መዋዕል ተሰጥመት ይእቲ ሐመር ወተሰቅለ አሐቲ ብእሲት በጽላተ ሐመር ወአብጽሐ ሞገደ ባሕር ሀበ ይእቲ ደሴት ዘይነብር ውስቴታ ቅዱስ መርትያኖስ ወሶበርያ ደንገጸ ወተከዘ በእንተ ነቢረቱ ምስሊሃ ወነገራ ቃለ እግዚአብሔር ወአልበሳ አልባሰ ምንኩስና ወአስተዳለወ ላቲ ሲሳያ ወይቤላ ኢመፍትው ለነ ንንበር ውስተ አሐዱ መካን ወኀደገ ላቲ ውእተ ደሴተ ወወገረ ርእሶ ውስተ ባሕር ወጾሮ አንበሪ ወአይደኦ ወአውፅሖ ውስተ የብስ ወእምይእዜ ኮነ ዘኢሐድር ውስተ አሐዱ መካን አላ የዐውድ ሀበ አድባራት ወገዳማት ወአህጉራት እስከ ኦደ ምእተ ወሰመንተ አህጉረ ወእምድኅረዝ ሞቅሐ ርእሶ ውስተ በዓት ወአእሚሮ ከመ ቀርበ ዕረፍቱ ጸውዖ ለኤጲስቆጶስ ወነገሮ ለገድሎ እምጥንቱ እስከ ተፍጻሜቱ ወአንበረ እምኔሁ እምዕበየ ሥጋሁ ወእምቅድመ ዝኒ አሰራዮ መልአክ ለኤጲስቆጶስ ከመ ይሐሊ በእንተ ሥጋሁ ለቅዱስ መርትያኖስ ወመጠወ ነፍሶ ውስተ እዴሁ ለእግዚአብሔር ዘወገነዞ ኤጲስቆጶስ ወቀብሮ በክብር ብዙኅ ወይድሰ ብእሲ ዘሃለወ ውስተ ደሴት ኮነ ውእቱ በዓለ ሐመር ይሄውፃ እስከ አመ ዐረፈት ወበጺሖ ረከበ ሥጋሃ ጻዕዳ ከመ በረር ወጾረ ሥጋሃ ሀበ ሀገሩ ወበረከቶሙ ለእሉ ቅዱሳን ይሃሉ ምስሌነ ለዓለመ ዓለም አሜን። ሰላም ለአባ መርትያኖስ እምነት ጽርዓንስ ዘጐየ ላዕሌሁ ሰይጣን ሰወ ተመክነየ ኩሎ ፈጺሞ ሰወ ለእግዚኡ ጸለየ እስመ አውፃእከኒ ሀበ እረክብ ናህየ አሕለፍከኒ ብእሳተ ወማየ ወበዛቲ ዕለት ዐረፈ አባ አሮን ሶርያዊ ዝንቱ ቅዱስ ኮነ መስተጋድለ እምንእሱ እስከ ተወረቱ ጸጋ ፈውስ ወተአምራት ወአተ ዕለተ መጹ ኀቤሁ አናጊት መነኮሳት አልበሰ ሎሙ እጓላተ ርግብ ወሶበ ይቤልዎ አብሰለ ሎሙ እጓላተ ርግብ ወሶበ ይቤልዎ እንበልዕ ሥጋ ባረከ ላዕለ አዕርጋብ ዘተበስሉ ወአስረ ሎሙ ወካዕበ ሰብአ ሐነጸ ደብረ ወኮነ ማይ ርሑቀ መትትደር ወጸለየ ጸሎተ ወሰሓቦ በማኅተበ እዱ ወአዕረጎ ላዕለ ወአሐተ ዕለተ መጽአ ኀቤሁ ሰይጣን ያይሁሎ በእከዩ ውእቱሰ አእመረ ትዕይንቶ በጸጋ መንፈስ ቅዱስ ዘህዱል ላዕሌሁ ወይቤሎ ነአ ባእ ውስተ በዓት ወሶበ ባእ ደፈኖ ለበዓት ወፀዓነ ላዕሌሁ እብነ አብየ ወተኀፍረ ሰይጣን ወካዕበ ሶበ ሞተ መኰንን ዘሀገረ አካ አንሥኦ በጸሎቱ ወነበረ ዝንቱ ቅዱስ እንዘ ይጽአን በላዕለ አንበሳ ቀሱታተ አርባዕተ ወይቀድ ቦሙ ማያተ መጠነ አሰርቱ ዓመት ወእምዝ ፈለሰ ሀበ ሕይወት በረከቱ ትኩን ምስሌነ ለዓለመ ዓለም አሜን። ሰላም ለአሮን እጓላተ ርግብ ዘአስበረ ድኅረ ተበስሩ በእሳት ከመ ይኩኑ ድራረ ኢያንጥዮሙ ፍኖቱ ወኢያድክሞሙ ወትረ ማየ ታሕቲት ሀበ ሐነጸ ማኅደረ በማኅተበ እዱ ሲሂቦ ዐይረገ ደብረ ወበዛቲ ዕለት ተዝካሮሙ ለአሞጽ ነቢይ ወለመርዶላ በረከቶሙ ትኩን ምስሌነ ለዓለመ ዓለም አሜን። ወበዛቲ ዕለት ኮነ ዕርገቱ ለእግዚእነ ኢየሱስ ክርስቶስ ሎቱ ስብሐት በሥጋ ዘአንሥኦ እምኔነ ውስተ ሰማያት እንዘ ውእቱ ህሉ ምስለ አቡሁ ኄር ወመንፈስ ቅዱስ ማሕየዊ ወተፈጸመ ትንቢቱ ለዳንኤል በዕርገቱ ለእግዚእነ ዘይቤ ርኢኩ ከመ ወልደ እጓለ እመሕያው እንዘ ይመጽእ በደመና ሰማይ እስከ ይቀርበ ሀበ ቡልየ መዋዕል ወተውቦ መንግሥት ወስልጣን ወክብር ከመ ያምልኩ ኩሎሙ ሕዝብ ወአሕዛብ ወልሳናት ወበሀውርት ወስልጣኑ ዘላለሙ መንግሥቱ ዘኢሐልቅ ዘሎቱ ስብሐት ምስለ አቡሁ ኄር ወመንፈስ ቅዱስ ማሕየዊ ለዓለመ ዓለም
መንገደ ዘአቡከ ታሪካ ከመ ብእሴ ጸብ ዘይገብእ ምስለ ብዙ ምህርካ ኢየሱስ ክርስቶስ ቁርባነ ሐዲስ ፋሲካ አትህድ በቅብእከ ለነፍስየ ሳይካ ወጽልመተ ገጽየ አብርህ በገጽከ ዋካ ሰላም ለእርገትከ በስብሐተ መዝሙር ወመሰንቆ ኃይለ ሰማያት በአድልቅ ልቆ በመንበርከ እግዚኦ ለዘሞዓ ታረፍቆ እትፌሳህ በእርገትከ ኃይልይ የጽድቆ ከመ በርድየ ዘያለብህ ወርቆ ዘአቅረብኩ ማሕሌተ አዘችሪየ አእላፈ እምእለ ተሰብሑ ከዘልፈ ለእለ አነብብ ተወከብ ዘንዴትየ መጽሐፈ ተረሰይከ እግዚኦ ጸሪቀ መበለት ወኩፈ እምእለ አቡዕ ወላም ዘትርፈ ነቢያት ቅዱሳን ሐዋርያት ሰባክያን ሰማዕት ወጻድቃን መላእክት ትጉሃን ደናግል አዲሁ መነኮሳት የራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ልሂቅ እምኖስ ሕፃን ለዘጻፈው በክርታስ ወለዛ ጻፎ ወለዛ አንበቦ ወለዛ ተርጎሞ በልሳን ሐዲስ ወለዛ ሰማ ቃሎ በእዝነ መንፈስ ወጸሎተ እሙ ማርያም አራቂተ ኩሉ ባይስ ወሬ ማረነ ኢየሱስ ክርስቶስ ሰላም ለኩም ጻድቃን ወሰማይ ለላይረፍኩም በዛቲ ዕለት ሙያነ ዓለም አንቱ በብዙ ትዕግስት ሰአልኩም ለፈጣሪ በኩሉ ሰዓት እንበለንሳች ያነ ይንሳነ ሞ ሰላም ለኩም ጻድቃን ዛቲ ዕለት ኩልክሙ እድዋ አንስት በአስማቲክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ትስክሩነ በጸሎትኩም በእንተ ማርያም እሙ ለማይጸነ ለክርስቶስ በስጋ ጸጋን ረድኤትን ናይ ቅዱሳን ጻድቃን ሰማዕታት ናተን ቅዱሳን ማርያም ከለና አውዳማትና የባርከልና ጸጋ መንፈስ ቅዱስ ተወልደልና ሰማዕታት ኤርትራ መሐረልና ንአቡነ ኤርትራ ወነሮይታ መንፈስ ቅዱስ ይኸለልና አሜን። አቡነ ዘበሰማያት ንበል። በስመ አብ ኮፎላ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታታና ቶልፋ ምስቲፎም ለማዳቆናት ሁላት ሚናና አቦታትን አዴታትን ከዋትን አሓትን ኣብዚ ቅዱስ ተፍረስ ተኣኮርኩም ስናን ጸጋ ከመይ ቀኒኹም ከመይ ሓዲርኩም ከመይ ጸኒዕኹም ቅዱስ አምላክና እግዚአብሔር ባና ምስደኸምና ደቁ ንዘለዓለም ዓለም ዝኸበረ ዝተመስገነ ይኹን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ሰዓት መዲቡ ነዚ ዝበቅዕ ህይወት ዓዲሉ በሾም መዝከብ ኣብቲ ናይ ቅዱስኑ ታቦት ብሰላምን ብሕብረትን ዘምፃና ደጊምና ነመስግኖ በረኸት ረድኤት ጸጋ ጽባሕ ሓልዋ ናይ ኣዴና ቅድስት ድንግል ማርያም ከዓኒ ምስ ኩላትና ይኹን። ብሓቂ ሎሚ ዓብዪ ዕለት እዩ። ድርብ በዓል ኮይኑ ነይሩ ከምዚ የጋጥም እዩ ማለት እዩ። በመጀመርታ ዕርገት ናይ ጎይታናን ኣምላኽና መድሓኒትና ኢየሱስ ክርስቶስ ማለት እዩ። ከምኡ ከዓኒ ደብረ ምጥማቅ ተባሂሉ ከዓኒ ናይ ኣዴና ቅድስት ድንግል ማርያም ካብ ዕለት 21 ጀሚሩ እስካብ ዕለት 25 ዘሎ በዓለ ማርያም ተባሂሉ ኣብ ሃገረ ግብፂ በገሃድ ንዝኣምኑ ጥራሕ ዘይኮኑስ ወላ ንዘይኣምኑ ንኣመንትን ንዘይኣመንትን ትግለጽ ከምዚ ክሳብ ክንበብ ፀንሐ ማለት እዩ። ሕጂ ብጣዕሚ ብዙሕ ነገር ተኣምርን በረኸትን ዝሕፈሰሉ ግዜ ክልቲኡ እዚ በዓል እዚ ብሓንሳብ ውዒሉ እሞ ናይ ክልቲኡ ዓብ በረኸት ኢና ተሳቲፍና ኣብዚ ነዚ ንዝገበረ እግዚኣብሔር ኣዝና ከነመስግኖ ይግባአና ማለት እዩ። ንእሽተይ ግና እዚ ናይ ዕርገት ርኢ ክነብሮ ክንፈቃድ እግዚኣብሔር ዝምዕዝ ዝግስፅ እግዚኣብሔር መንፈስ ቅዱስ ኢሞ ንኹላትና ክምህረናን ክምዕደብናን ክገፀናን ከዓኒ ቅዱስ ፈቃዱ ይኹነና ማለት እዩ። ኣብ ወንጌል ዮሃንስ ምዕራፍ 14 ካብ ፍቕዲ 1 ክሳብ 4 ደሎ እንተዳሪና ኮይና ኣብቲ ፍቕዲ 1 ኣብ ቤት ኣቦይ ብዙሕ ማሕደር ኣሎ ዝብል ቃል ብጣዕሚ እዚ ቃል እዚ ኣዝዩ ንኹላትና ዝምስጥ ንኹሎም ቅዱሳን ኣቦታት ከዓኒ በቃ ንዓለማዊ ነገር ገዲፎም ንመንፈሳዊ ክስዕቡ ዝገበሮም ኣጉዮም በቃ ደፀናንዖም ዓብ ቃል እዩ እዚ ቃል እዚ ናይ ብሓቂ ንሕና እውን በዚ ዕለት እዚ ናይ ብሓቂ ፍረ ፅድቂ ክንፈሪ ክንሓስብ ይግባአና እዩ ማለት እዩ። ካብቲ መጀመርታ እንታይ ኢልዎ ጎይታና ንኣምላኽና መድሓኒና ንኢየሱስ ክርስቶስ ልብኹም ኣይሸበር ኢልዎ ብኣምላኽ እመኑ ብኣይ እመኑ። እቲ ነጥቢ ሕጂ ኣብዚ እዩ ዘሎ ማለት እዩ። ንሕና ክርስቲያን ልብና ክሽበር ኣይግብኦን እዩ። ንሕና ክርስቲያን ብዝኾነ ይኹን ነገር ሸገርገር ክንብል ኣይግባአናን እዩ። ንምንታይ
كل شكر زعرف أملاخ ناتنا أملاخ كبر مسجنا لزيابير أملاخ يكون مالتي بعد بقال أنت يملون دلو كريستوس أبسك زيزي كفل يوم كله نهارات ذهبون كالي إذا قال زمالتي أنت يلوم لبهم أي شبه بأملاخ أمونه بأي كاني أموني لهم كتير شعور أبيت أبوي بزوح محضر على الليل مالتي محضر أنتريه اللي من أقولك خميرة حجكنا محضر كدانولكم أخينا الله يلو بتعرف نستوعب التنقانا محضر نسد له كل الوقاني أفتي أنا زله من تاكتلو تمليسة كمتسي ناوغاني كوسدوكم يلو سلقالو ويتانا أملاحنا من حنا يسوس زخمنا تستمسكنا لكم مالتي مثلا استعملت جدش أو حزاكر لو تميتن عيسان بيتسب مسؤول كله من ما يقول له من نيرو مالتي من تان توارو كله مسؤول نيرو حجي دموز حسابات قال يوم بسقاو تقمت هو نيرو قال يوم بزبلع قال يوم قال يوم كحمام سلطفوسو يبلو نيرو بقى بقول ብዙ ተአምራት ገብር ቆሎ መንፈስ ቅዱስ ስለዚህ ሐደሮ አምላክነቱ በቁጡ አይተረዱ ወኔሮ ማለት ነው አብነት አጃርዋ ጌሩና ሰገረ ሆኖ እንተ ያጋቲ ወኔሮ ለዛናቱ ጃርዋ ጥራህ በሳሪያ ዘላ ብርቱዕ ማዕበል አጋቲ ማለት ነው ብሎ ማህራት እንታ ሆኖ በቃ ጠፋና ይለው ወይዛለም ኢየሱስ ክርስቶስ እንታይ ቆይ ነበረ ይዘውለና ደቂሱ ነበረ ብለና ማለት ነው አምላክ ድቅስቲ አይደቀስኒ كل ጊዜ እንትን ደቀስና ከንቀሐና ይሉ ናዓና ደቀሰ ነቶም ደቀስናስ ነኸንቅ ሒሊ ደቀሰ ደውሎ ደቀሰ ሁሉ ብዙ አንድምታ ትርጉም ይዘሎ ስጋናና ከምዝለበሰ ከምሰ ደግሞ ደቀስ መሆኑ ተረዳውም ስለደለ ማለት በተከራይ ትርጉም ካተዳሪና በቃ ታ በርትዕት ማለት أسيو تفانا بويتا قدنا يبلكان ديلو كلهم بينس بولو مالتيو تسيلو انتايلو أنتم دولو لأمنتيلو مالتي إيلو تراح لك خمسة ديرو مزرقة انتاي كوينو ملو هدات كوينو مالتي انتاي منهم شعور بحر نفاسن زازو ازيس نام كوني خواني لو أسيو تدنيمو مالتي بزمزي تات قبرو دنو قولو بازي تدنو لهم ودسب نافتنا يقدم كورخ من الله سكولو انت تريدا انت هيبالكم يلوهم يا رمالتي اجي نافتنا يقدم يلوهم له ازنو معنا وعدو لنا عرقاتي كأر كله انت تريوه ودسب سي انت هيبالكم كله ازوين كتريكم دولهم دولو مالتي نجم سلينا بزح تقريفو نعنا هيوات هيبو بدو ما عديكو دك تنساعي متانجيرنا مالتي موت كتعب زي كبو سلينا نرير موتين لذنا موت بموتو سعيرو تنسيو نعين نعاقاتكم هي انجيرنا مالتي كمن مسقانا لقيتانا الأملاحنا من الحين يسوس اسمه مالتي نربع مع الزاكر نهاريات بقرين بوانك النارغبة كله مهيرو مالتي أبزع لتسيان بعركة نقولو ندام لزيتي أكيبو نتوميت العثران بيت السم مالتي حجك اللي لا يكونن الله زاك المصوم نيرو غير الله يلوه ربهم ما يشبر يلوه مالتي لك أبيت أبوي بزح ما حدر الله يلوه مالتي ما حدر كدانو لكم سي يغير الله يلوه يغير الله كله لبهم بحزن تملا مجمرتها مالتي تعالوا زغتا ما كونكم كتنبرو أيقول فوقني أجو انت خير يدحشوكم نعاهم اتمتعنا نحن نفسكم بسمتوكم بس كل سنبركم زلوق عجي كتصروا وايد خولي لكم دهر عسرت معالتي تمتعنا نحن نفسكم بصورة لكنا نقول خزوكم يلو نقولوا كابات عليك سدابتي تتحت معركة بيت كريستيان تاجيروا مالتي معركة هو مالتي نزخاني حزنوا نبرة نار حجوز تغير مالتي من معركة عرقت كل كلنا إذا علت زي قليل علت هاكون مالتي زدنا قدمن بوزحات كهارة جميلكا دحرهارة زنورو لكان تابوتا بزعاز تنتينهم يوم تنتانا يوم قد نعرف أخرى ما يكالون مالتي فلا يا رب قدس باولوس
መነተረሻ ታይሊ ደንዲሞ ወደሎ እዚ ነገር እዚ እንተራይልና ኣብ ጢሞቴዎስ ቀዳማይ ጢሞቴዎስ ምዕራፍ 1 ኣፍወር 16 ደሎ እንታይ ሎ እወ እትብስጋሰት ተገልጸ ኢሉ ማለት እዩ ቀፂሉ እንታይ ሎ ብመንፈስ ጸደቀ ኢልዎ በመላእክት ዝተራየ ኣብ መንጎ ኣሕዛብ ካኒ ዝተሰብከ በዓለም ዝተኣመነ ናብ ሰማያት ዝዓረገ ልክዕ ናይ እምነትና ምስጢር ዓብይ ኢሉ በዚህ ኣደምዲምዋ ማለት እዩ ክብሪ ምስጋና ንዑ ይኹን ማለት እዩ ሕጂ ብስጋ ሰብ ተገልጸ ክብሎ ከሎ ካብቶም ሰለስተ ኣካላት ንዓይን ንዓኻትኩም ክብል ስጋ ናይ ማርያም ዝወሰደ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንታና ክብል ብስጋ ተገልጸ ብለና ኣሎ ማለት እዩ ቀፂሉ እንታይ ኢልዎ ብመንፈስ ጸደቀ ክብለና ከሎ ንዓና ከጸድቕ ብመላእክቲ ተራያ ክብሎ ከሎ መላእክቲ ዘደንቕ ነገር ኣይርይዎን እዩ ነይሮም ማለት እዩ ከመይ ትበልና ከምቲ ኣብ ብዙሓት ፅሑፋት ንሪኦ ማለት ኢና 6 ክንፍለዎ ብክልተ ክንፎም እንታይ ክብሩ እዩ ትብል ዓይኖም ይሽፍኑ ብክልተ ክንፎም ከዓ እግሮም ይሽፍኑ ማለት እዮም ብክልተ ክንፎም ከዓ ይበሩ ንብል ሕጂ እሱም እኮ ንጹሓት ፍጥረት ከለዉ ንክርስቶስ ክርእይዎ ኣይከኣሉን ማለት እዩ ንዓይን ንዓኻትኩም ግና ምስ ኩሉ ሓጢኣትናስ ናትና ስጋ ክወስድ ክወሃድሲ መሪፁ ማለት እዩ ነዚ ብመላእክቲ ተራእየሉ ከዓኒ ብምስጢር ኣምፅዮ ደሎ ማለት እዩ ኣብ መንጎ ኣሕዛብ ተሰብከ ከዓኒ ኣብቶም ዘይኣምኑ ከዓ ሽም ክርስቶስ ተሰብከ ማለት እዩ ብኩሉ ከዓኒ ተኣመነ መጨረሻ ኸኒ ናብ ሰማያት ዝዓረገ ዝብል ከሎ ናይ እምነትና ምስጢር ዓብይ ኢሉ በደምደምታ ገይሩሉ ማለት እዩ እምበዓረከ እዚ ዕለት እዚ ዓሪጉ ክንብል ከለና ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ካብ ማርያም ስጋ ዝወሰዶ ሒዝዎ ንሰማያት ዓሪጉ ማለት እዩ ሕጂ ካብዚ ኣነ ንስኻትኩም እንታይ ኢና ንመሃር ጥራይና ኩላትና ከምቲ ክርስቶስ ዝኸዶ ኩላትና ክንከይድ ኢና ማለት ኢና ኩላትና ክንከይድ ኢና ማለት ኢና ንሕና ንምስምስ ንሕና ሓመድ ኮይንና እንተርፍ ሰባት ኣይኮንናን ማለት ኢና ከምቲ እሱ ዝኸዶ ንኩላትና ኸምኡ ትንሳኤ ሂወት ኣዳሊና ኣሎ ማለት እዩ በዓረከ እዚ ዕለት እዚ ትንቢት ኩሎም ነቢያት ዝተፈፀመሉ እዩ ኣቅድም ኣቢሎም ከም ልበ ኣምላክ ዳዊት ቅዱስ ዳዊት እንታይ ኢሎም ነሮም ኣርገ እግዚአብሔር በይባቤ ወፂነ በቃለ ቀን ዘምሩ ለኣምላክነ ዘምሩ ኢሎም ነሮም ማለት እግዚአብሔር ብድምፂ ዕልልታስ በቃ ንሰማያት እንታይ ገበረ ይድብለና ዘሎ ዓረገ ሕጂ ነዞም ኣብዚ ዘመን እዚ ብኣምላኽነቱ ጠራጠሩ ብኣምላኽነቱ ድኩሕዱ ዓብ መልሲ እዝናይሎም መዓልቲ ዕለት እዚ ትደዓረገ መን እዩ እግዚአብሔር ወልዲ ኢየሱስ ክርስቶስ ማለት እዩ መፅሓፍና ግን እንታይ ይብሎ ኣሎ እግዚአብሔር ዓረገ ይብለና ኣሎ ማለት እዩ ሕጂ በዚ ብዙሓት ሓሰውቲ ነቢያት ሎሚ እንታይ ድኾኑ እዮም ዝተሰዓርሉ ቃል እዩ እዚ ዕለት እዚ በዓረገ ክዓርግ ከሎ ግና ከምቲ ዝተነበይዎ ኩሎም ነቢያት ኣረገ ውስተ ኣርያም ፀዊዎ ከፂወዋ ወሃብጎም ፀጋከ ለእጓለ እመሕያው ዝበሎ እንታይ ነይሩ ክዓርግ ከሎ ብዙሓት ምሩኻት ሒዙ እዩ ዓሪቡ መን እዮም ቶም ምሩኻት ተባሂሎም ዘለዉ ንሕና ኢና ንኩሎም ከዓኒ ንናቶም ውህበት ከዓ ሂብዎ ከምዚ ኣብ ኣካላትና ኢድናታ ስራሕ ኣለዋ እግርናታ ስራሕ ኣለዋ ዓይንናታ ስራሕ ዘለዎ ንኩሉ ሰብ ከዓኒ ነናቱ ውህበት ንገሊኦም ሰበኽቲ ንገሊኦም ካህናት ንገሊኦም ኣገልገልቲ ቤተክርስትያን ንገሊኦም ቅዱሳት ኣንስቲ ነዚ ኩሉ እዚ ውህበታት ሂቡ ምሩኻት ተባሂሎም ዘሎ ንዓይን ንዓኻትኩም ሒዝና ዝዓረገሉ እዚ ዕለት እዚ ማለት እዩ ናይ ብሓቂ እዚ ካብቲ ዓበይቲ በዓላት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተባሂሉ ቅዱስ ቤተክርስትያንና ካብ ዋዜማ ጀሚርካ ስጋብ ቅዳሴ ዝስራዓሉ ማለት እዩ እግዚአብሔር ይመስገን ኣብዚ ከዓኒ ናይ ብሓቂ ነዞም ኣገልገልቲ ኣዝና ብፅቡቅ ክንጥምቶም ይግባአና ማለት እዩ ካብ ሰዓት 1 ጀሚሮም ከምቲ ኩሉ ሰብ ክሰርሖ ማለት እዩ እንዳሰርሑ ብስርሖም መፅኦም ሙሉእ ለይቲ ማለት ሓዲድካ ኣብ ድሕሪ ቅዳሴ ክተብል ቀሊል ነገራት ኣይኮነን እሞ ነዚ ዝሃበና ንእግዚአብሔር ኣምላኽ ከነመስግኑ ኣለና እቲ ኣገልግሎቶም ዝሆነም እግዚአብሔር ክባርክ ኩሉ ግዜ ስለ ኣገልገልቲ ብፀሎት ክንፅመድ ይግባአና ንምንታይ እንተራኢልና ንዓና ክሕሸና ማለት እዩ እሞ ዕድመን ጥዕናን ክቦም
تي زمن أقولهم كباركاني قدس وعد لا يزيد الله يخلنا مالك ما بحكي بزع على تزي أبعلته أبزي قدس وتاز من اللونا أزينا عن حقوسي دبانا نزا على تزيا بزحات سبات دنيما بزحات سبات تتنيما زي الخلوة بزحات يمزلوا مالتهم أنا نسقط من دنا محرت زيادة يوصل زعبيرنا نزي بعالزي كل ساعتف بقينا على نامو نحن مسقرنا قبلت زي مونس بمحرت زيادة يوصل تأمتنا سلطة كل محرت قبلنا زيادة رامنا استمسكنا يقول ما بحكي أو دامتنا وارفلنا أو دامتنا وامسنا بلز بلا تنعرقت مرتلو كم خازنا دينا عدس من مراوين كبير مستير زلوي زعلت زمو ما بحكي برخنا عرقت برخت لهادينا عدس من المراوين قالوا سؤال لنا خور قدس وعليهم في اللي افتحقنا كابلة إسلام حدا جميل كاس كابلة إسلام حمش تنزلو بقى مريم تبعيلي سواء مالتي لومي دب نقدر سمايت قدسان صادقان ህፃናት መቼም ለድንግል ማርያም ሰገዱ ካብ ድንግል ማርያም በረኸ ዝረኸቡ ዝኣምኑ ዘይኮኑ እቶም ዝኣምኑ ከይተረፉ ኮኒ ብጋድ ዝርኢላይ እዚ ዕለት እዚ ማለት እሞ ኣብዚ ሰዓት ዝተኾነዊ ንብዙሓት ሰባት እንተብጎዞም እንተብብዙሕ ነገር ድንግል ማርያም እናተገለፀት እያ ትነብር ንዓይ ንዓኻትኩም ንሓጢኣትና በዚሕ ምግላፅ እኳ እንተተረፈ ግናስ በቃ ትበረኸት ከይፍቕርካ ሕድርልና ኢልና ኩሉ ግዜ ውዳሴና ተራደጊምና هذا معاد تجازي بزحنا يمو تجازي بزحنا قال قدوس وعلي كنا مالتي لازم هارنا لازم علنا كمان مسجنا للداسين أم لغة العليا تسبرت النزيابير عم لا يكون سواء النزيابير ولا تدقل ولا مسكولتون أب كتوي سن باسمو النزيابير عم لا كنا بدر وكنزي وكل ساعة استمعنا يوم أمرنا درلنا حونا تسقو عزنا عملنا أو دامتنا ورفلنا قدسنا نادينا لسدن صحاتين كما رأوا دي أركام سنة يوم أو نزل سماعات نبال سلامته